ኮሲክ ኤክስ አላትና ሕጂ እዚያ እያ ማለት እዩ። እዚያ ግን ካብዚኣ ዝመፀት እያ። እዚያ ግን ካብዚኣ ዝመፀት እያ። ሕጂ እዚኣን እዚኣን ስኩዌር ኮና ኮሲክ ኤክስ ስኩዌር ኮና ማለት እየን እዚአን። እዚኣ ስኒ ስኩዌር ገይረ ኣለሁ። ሕጂ ስኩዌር ምስ ገበርኩዋ ከመይ ትመፅእ? ኣብዚ ከባቢ ክመፅእ ዩ ስኩዌር ማይነስ ዋን ኣብዚ ኢንተሮጌሽን ኣለና ዲዩ ኦቨር ሲኬንክ እንታይ ኣለና ዩ ኢልና ኣለና እዚያ ማለት እያ። ስለዚ እዛ ዩ ትኸውን እዚያ ማለት እያ ዩ ስኬር ንገብራ። ተረዲኣትኩም? ሆፕፉሊ ተረዲኣትኩም ክትኸውን ተስፋ ገብር። ሕጂ ነዚ ደሪቬቲቭ ናይ እዚ ንውሰደሉ ማለት እዩ። ስኩዌር ኣላትና እዚኣ፣ እዚኣ ከዓ ድዩ ጌርና ቀይርና ኣለና። ስለዚ እታ ኔጌቲቭ ግን ክንርስዓ የብልና። ናይ ዛ ድዩ ኔጌቲቭ ኣብዚኣ ዘላ ማለት እያ ነምፃ እያ። ስለዚ እታ ኔጌቲቭ ንደገ እውን ክነውፃእ ንኽእል ኢና። እዚኣ ነግደፋ ብደገ ውፅኢና ኣለና እታ ኔጌቲቭ ማለት እዩ። ስለዚ ንዚኣ ድዩ እንድሕር ሪኢኹማ ከመይ እያ ክትመፅእ? ስኩዌር እንድሕር ኣለዋ ድማ ንኩሉ ሻብ እዚኣ ማለትን እዚኣ ማለትን ሓደ ዓይነት ማለት እየን። ስኩዌር ዘለዎ ንላዕሊ ማለት እየ ዝብለኩም ዘለዎ እንድሕር ክሳይ ጌርካዮ ሓደ ዝጎደሎ ሓደ ኣብ ትሕቲ ዩ ስኩዌር። እዚኣን እዚኣን ሓደ እየን ድዩ ማለት እያ። እዚኣ እዚኣን እዛ ላዕለ ወይትን ሓደ እየን። ምክንያቱ እዚኣን ኣብዚ እንድሕር ኣርቢሕኩማ ምስታ ሓንቲ ተደሚራ እዚኣ ካንስል ትኸውን ዩ ስኩዌር ማይናስ ዋን እያ ትመፅእ እዚኣን ኣብዚ ክድይብ ከላ ማለት እዩ። ስለዚ ብዚ ከዓ እንታይ ንገብር? ሕጂ ደሪቨቲቭ ናታ ክንገብርን ከለና ስለዚ እዚኣ ከምዚ ንሪኣ ዘለና እያ። ምክንያቱ እዚኣን እዚኣን ሓደ እየን ኢልና ያላልና። ስለዚ ናይ ደሪቨቲቭ ናይ እዚኣ ናይ ዋን ደሪቨቲቭ ማይናስ ዩ ንብል። እዛ ማይናስ ካበያ መፅያ? ካብዚኣ እዚኣ እያ እታ ማይናስ ኣብዚ ውሪድ ኣለኹ። ዩ ከዓን ደሪቨቲቭ ናታ ማለት እዩ። ሕጂ ናይ እዚኣ ደሪቨቲቭ ማለት ከዓ እዚኣ ንላዕሊ ንውሰዳ ማይናስ ዩ እያ ትመፅእ። እዚኣ ማለትን ዩ ኔጌቲቭ ቱ ማለትን ሓደ እየን። ሶ ማይናስ ኣብዚኣ እንተ ደኣ ፕላስ ዋን ጌርናላ ሕጂ ንዚኣ ፕላስ ዋን እንተ ደኣ ጌርናላ ከምዚ ዝበልኩኹም ዋን ኦቨር ዩ ስኩዌር ማለት ዩ ኔጌቲቭ ቱ ማለት እዩ። ስለዚኣ ፕላስ ዋን እንተ ጌርናላ እዚኣ ማይናስ ዋን እያ ትተርፍ። ስለዚ እንታይ እያ ትኸውን? ማይናስ ዋን ስለ ትተርፍ ማይናስ ዋን ማለት ከዓ ዋን ኦቨር ዩ ማለት እያ። ስለዚ እዚኣ እንታይ ትመፅእ? ማይናስ ዋን ኦቨር ዩ ትመፅእ ማለት እያ ፕላስ። ሕጂ እዚኣ እዩ እንድሕር ኣርቢሓተን እዚኣ እንታይ እያ ትመፅእ? እዚኣ ምስ እዚኣ ማለት እየ እንድሕር ኣርቢሓተን እየ ዝብለኩም ዘለኹ። እዚኣ ፕላስ ክትመፅ እያ ተርባሓ ስለ ዘላ እየ ዝብለኩም ዘለኹ። እዚኣ ግን ነገቲቭ እያ ትመፅእ ኣብታ ዘላታ ማለት እዩ ፕላስ እዩ ትኸውን። ስለዚ ኣብዚ መጨረሻ ንዩ የእትውሉ ዩ እንታይ እዩ ዘለና? ኮሲኬን ኢልና ያለና ማይናስ ኮሲክ ማለት እዩ ኣብዚ ላዓል ንህለኩም ኣብዚ ኣሎ ካብዚ የ ዝወስዱ ዘለኹ ኮሲክ ኣለና ማለት እዩ ፕላስ እዚኣ ናይ እዚኣ እዩ የእት ኣለኹ ዋን ማይ ኦቨር ኮሲክ። ሕጂ ከዓ እዚ ኤክስ ከይትርስብ እዚ ኤክስ ኣለና ኣብዚ ኤክስ ኣለና ከምዚ ኢላ ትመፅእ ፕላስ ሲ ክትገብሩዋ ተደሊኹም ማለት እዩ። ወይ ዋን ኦቨር ኮሲክ ማለት ድማኒ ሕጂ እንታይ እያ ክትመፅእ? ኔጌቲቭ ንብላ ኣብዚ ኮሲክ ፕላስ ዋን ኦቨር ኮሲክ ማለት ሳይን ማለት እዩ ሳይን ኤክስ ማለት እዩ ፕላስ ሲ ከይትርስዑ። ስለዚ ከምዚ እያ ትመፅእ መጨረሻ ማለት እዩ። ኦኬ አንዳንዴ ሲከፋ ግራ ሲገባ መሄጃው ሲጠፋ አምላኬ አምላኬ ብዬ ጮኸለሁ ፊትህን ፈልጋለሁ ዝም አትበል አትተው ረዳቴ የህመሜ ፈውስ አንተ ነህና መዳ